ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف الأنبياء والمرسلين، نبينا محمد وعلى آله وصحبه وسلم تسليما كثيرا. ክቡራት ኣሕዋተይ፣ ክቡራት ኣሓተይ፣ ኣቐዲመ እስላማዊ ሰላምታይ ከሕልፈልኩም። ኣሰላሙ ዓለይኩም ወራሕመቱላሂ ወበረካቱሁ። ናይ ሎማዓንቲ መደብና ብዛዕባ ደቂ ኣንስትዮ ትምህርትን ስራሕን ዝብል ኣርእስቲ ሒዝና ኣለና እንሻኣላህ ተዓላ። ጋሻና ፈዲለት ሼኽ መሓመድ ዓብደላ ምሳና ኣሎ። ኣቐዲምና እስላማዊ ሰላምታና ክነሕልፈሉ፣ ካብኡ ቀጺልና ናብቲ መደብና ክንኣትው ኢና። ክትከታተሉና ንዕድመኩም። ኣሰላሙ ዓለይኩም ወረሕመቱላሂ ወበረካቱሁ። عليكم السلام ورحمة الله وبركاته. بارك الله فيكم، حياكم الله. ሼኽ መሓመድ፣ ጓል ኣንስተይቲ ኣብ ሸሪዓ ዓብዪ ተገዳስነት ሂብዋ እስልምና። ኣቐዲምና ጓል ኣንስተይቲ ክንዲ ምንታይ ቦታ ሒዛ ኣላ ኣብ እስልምና? طيب، بسم الله الرحمن الرحيم. الحمد لله والصلاة والسلام على رسول الله وعلى آله وصحبه ومن والاه وبعد. ክቡራት ኣሕዋትን ኣሓትን፣ ኣብ ኩሉ ዓለም ትርከቡ፣ ኣሰላሙ ዓለይኩም ወረሕመቱላሂ ወበረካቱ። እዚ ናይ ሎማዓንቲ ጉዳይ ቀሪቡ ዘሎ ናይ ጓል ኣንስተይቲ እቲ ደረጃ ናታ ኣብ እስላም፣ ኣብ እስልምና ክንዲ ምንታይ ደረጃ እዩ ዘለዋ? ደረጃ ከ ኣለዋ ድዩ? መንዚላ ኣለዋ ድዩ? ቦታ ኣለዋ ድዩ? ግደ ትፃወተሉ ኣለዋ ድዩ? ወላ ከምዚ ገሊኦም ዝብልዎ ጓል ኣንስተይቲ ከምዚ ዋጋ ዘይብላ ከምኡ እዩ፣ ከምኡ ድዩ ይረኣያ ወላ ከመይ? ጠብዓን ንሕና እንታይ ኣሎ ምስለካ፣ ዳኢመን እቲ ሕጊ ናይ ሸሪዓ ሰሪትዎ ዘሎን እቲ ሰብ ተግባር ዝገብሮ ዘሎን ክንፈላልዮ ኣለና። ጀሚል። ሊኣኑ እቲ ሰብ ዝገብሮ ጉዳይ ወይ እቲ ኣረኣእያ ዝሪኦ ሰብ ኮነታት ግድን ኣይኮነን ካብ ሸሪዓ ዝወፀ ክኸውን። ሊኣኑ ኣሎ ገሊኡ ሰብ ካብቲ ሕዱድ ናይ ሸሪዓ ወፂኡ ብናይ ባህሊ ኮይኑ ብናይቲ ሕብረተሰብ ኮይኑ ከምዚ ከምዚ ኢሉ ወይ መምርሒ ዝገብር ኣሎ። በይነማ እቲ ጉዳይ ኣብቲ ሕጊ ካብ ረብል ዓለሚን ዝወረደ እንድሕር ርኢናዮ፣ እሱ ካሊኡ፣ እቲ ኣብ መሬት ዘሎ ድማ ካልእ ጉዳይ እዩ። ኣብ ገለገለ ሕብረተሰብ ተርኢና ንጓል ኣንስተይቲ ከምዚ ጥቕሚ ከም ደይብላ፣ ከምዚ ዋጋ ደይብላ፣ ብሕማቕ ኣረኣእያ፣ ብሕማቕ ሽም ይፅውዕዋ፣ ብኸምኡታት ኣሎ። ግን እሱ ነቲ ሸሪዓ ስኒ ዝምልከት ጉዳይ ኣይኮነን። ሊኣኑ ሸሪዓ ካልእ ተኣሽሙ ኣለዎ፣ ኩነታት ኣለዎ። ከምኡ ክንብል ከለና ድማ እዚ ሕጊ ናይ ሸሪዓ ወዲ ሰብ ፅሒፍዎ ተትኸውን፣ እወ፣ ምኪን ጌጋ ክህልዎ ክእል እዩ ወይ ገለ ጉድለት ክህልዎ ይኽእል እዩ ንብል። ግን እዚ ሕጊ እዚ ካብ ረብል ዓለሚን ወሪዱ። ረብል ዓለሚን ድማ ስብሓን ወተዓላ እቲ ዘውርዶ ሕጊ፣ እቲ ዘውርዶ ጉዳይ ላ ጌጋ ክህልዎ ይክእል፣ ወላ ጉድለት ክህልዎ ይክእል፣ ወላ ሓንቲ ነገር ተውፅኣላ ክትረኽበላ ኣይትኽእልን ኢኻ ኢና ንብል። ሕጂ ኣብ ናይ ከምዚታት ጉዳይ ተርኢና፣ ጓል ኣንስተይቲ ረብል ዓለሚን ንዓኣ እኹል ዝኾነ ቦታ፣ ልዕል ዝበለ ቦታ ረብል ዓለሚን ሂብዋ ኣብ ሸሪዓ ልእስላሚያ። ጓል ኣንስተይቲ ኣደ እያ። ያ ሰላም። ጓል ኣንስተይቲ ውላድ እያ፣ ጓልካ እያ። ጓል ኣንስተይቲ ሓፍትኻ እያ፣ ጓል ኣንስተይቲ ሰበይትኻ እያ። ያ ሰላም። በዚ ኩሉ ወገናት እዚ ነቲ ናይ ሕብረተሰብ ናይ እስላም ስኒ ኣቢላቶላ፣ ዓብሊላቶላ ማለት እዩ። ወዲ ተባዕታይ ምሽ ኣቦ እዩ፣ ውላድ እዩ፣ ሓው እዩ፣ ሰብኣይ እዩ፣ እሳ እውን ከምኡ ኣለዋ። ስለዚ እንድሕር ፍርቂ ናይቲ ሕብረተሰብ ናይ ኣስላም ክንድኡ ዝኸውን ግደ ኣለዋ ተበልና ኣይበልናን፣ ኣይሰሓትናን፣ ኣይተጋገናን። ስለዚ ክፍለጥ ዘለዎ እንድሕር ብሓቂ ጓል ኣንስተይቲ ከምቲ ረብል ዓለሚን ቦታ ሂብዋ ዘሎ ብኡ ንሕ ተጠቂማ እቲ ቦታ ናታ ላዕሊ እዩ። ይምክን ኣነ ሓንሳ ሓንሳ ክብለካ ክእል ካብ ናይ ወዲ ተባዕታይ ዝለዓለ ቦታ ክኸውን ይኽእል እዩ። ከመይ ተበልካኒ እቲ ግደ ትገብሮ ኣብ እሙን ዝኾነ ቦታ እዩ፣ ኣብ ጽፉፍ ዝኾነ ቦታ እዩ። መሳራሪሕኡ ከቢድ ኣይኮነን። ብዙሕ ተብለሉ ትቃለሰሉ የብላን። ኣብ ገዛኣ ኮይና ትቃለስ፣ ኣብ ገዛኣ ኮይና ተምህር፣ ኣብ ገዛኣ ኮይና ነቲ ዝመጽእ ዘሎ ውላድ እንዳሃነጸት ትኸይድ። ኣብ ገዛኣ ኮይና ካይወጸት፣ ቀልባዕባዕ ካይበለት፣ ንሰብኣያ ጽቡቅ ጌራ እንድሕር ኣካዊና ህሉ ገዛ፣ ኩነታቱ ሪኣ ህሉ፣ እሞ ድማኒ እቲ ረብል ዓለሚን ዝኣዘዛ ትእዛዝ ኣማሊኣ፣ እዚ ኩሉ ጌራ ኮላ፣ እዚ ኩሉ ወዲ ተባዕታይ ቃልሲ ድቃለሶ፣ ወፂኡ ኩናት ዝኣቱ፣ ወፂኡ ኣብ ስራሕ ድሰርሕ፣ ክንደይ ሓላፍነት ዝከም ዘሎ፣ ነዚ ኩሉ ኣረኣኢኻ ስኒ እሳ መዘን ዝበልናየን ኣፍ ደገ ናይ ጀና ሸሞንተ እዩ። መረፂ ብምንታይ ተኣትዊ ኢልዋ ረብል ዓለሚን። እንታይ እዩ ዘርእየካ እዚ? እቲ መንዚላ ናታ ስልዓለ እዩ። ብሓፂሩ ሉል እንድሕር ኣለካ ኮይኑ፣ እታ ሉል እቲኣ ኣብ ዝበለፀ ቦታን ብፅቡቕ ቦታ መቐመጢ ጌርካ ኢኻ ተቐምጣ። ጓል ኣንስተይቲ ድማ ኣብ ኣረኣእያ ናይ ሸሪዓ ልክዕ ከም ሉል እያ። ስለዚ ክትስተር፣ ዝኾነ ማንም ሰብ ካይሪኣ፣ ኣብ ፅቡቕ መቐመጢ ክትቅመጥ፣ ኣብ ስቱር ቦታ ክትቅመጥ፣ ምእንትን እቶም ኢዶም ረሳሕ ከይዶም ካይብልዋ፣ ካይለሓማምፅዋ ምእንታን። ስለዚ ረብል ዓለሚን እንታይ ኢሉ፣ ወቀርነ ፊ ቡዩቲኩን ኢልወን። ጓል ኣንስተይቲ ሰላት ናታ ትሰግዶ፣ ኣብ ገዝኣ ትሰግዶ፣ ካብ ኣብ መስጊድ ከይዳ ትሰግዶ ይበልፅ። እዚ ኩሉ ወዲ ተባዕታይ እንዳተዓበየ ናብ መስጊድ ዝኸዶ፣ እሳ ኣብ ገዛኺ ተሰገድኪ ዝበለፀ ዝሓሸ ኮይኑ፣ እዚ ኩሉ ኣረኣእያ ብዙሕ ኣለዎ፣ ድማ ካብኡ ዝበዝሐ ኣሎ። እዚ ኩሉ እንታይ እዩ ዘርእየካ? ጓል ኣንስተይቲ ዓቢ ግደ ከም ዘለዋ፣ ዓቢ መንዚላ ከም ዘለዋ፣ እቲ መሰራርሒ ናታ፣ እቲ መካይድ ናታ ቀሊል ከሎ ኣብ ላዕሊ ደረጃ ኣብ ጀና ትኣቱ እዚኣ ጓል ኣንስተይቲ እያ ንብል። እዚ ብሓፂሩ ማለት እዩ። ያ ሰላም፣ ጀሚል። ሸኽ መሓመድ፣ ንሕና ክንፈልጥ፣ ያኒ፣ መልእኽቲ ናትና ክበፅሕ እንደልዮ። ጠብዓን ሕጂ ንዛረበሉ ብዛዕባ ናይ ጓል ኣንስተይቲ፣ ብዛዕባ ትምህርትን ስራሕን ኢና ክንዛረብ። ሕጂ ቅድሚ እቲ ቅድሚኡ እንታይ እንደሊ ኣለና ንሕና? መንፀፍ ክንገብረሉ ነቲ ነገር እቲ። መልእኽቲ ናትና እንደልዮ ሕጂ፣ ገለ ደቂ ተባዕትዮ ኣረኣእዮ ናቶም ኣብ ደቂ ኣንስትዮ ዘሎ ሸሪዓ ከም ዝዘለመን ከም ዝዓመፀን ገይሩ ድርእዮን፣ ከምኡ እውን ገለ ደቂ ኣንስትዮ እውን ኣለዋ ነዚ ነገር እዚ ዝኣመናሉ ከም ተዓመፃ ኮይኑ ድርእየን። ነዚ ምእንቲ ከነግልሎ ከምዚ ዝበልኩሞ ዋሴኻ ናቱሲ፣ እስልምና ክሳብ ክንዲ ምንታይ ክብ ከም ዘበላ ጓል ኣንስተይቲ ምሳሌታት ገለ ጌርኩም ተትዝክሩልና። እዎ፣ እንታይ ደሎ ምስለካ፣ ብዛዕባ ናይ ትምህርቲ ናይ ምስራሕ እንድሕር ኮይኑ እቲ ጉዳይ፣ ግድን ኣይኮነትን ጓል ኣንስተይቲ ኣብ መሃላልሞ ናይ ስራሕ ክትኣቱ። ሊኣኑ ስራሕ ምውፃእ ማለት ክንደይ ህውከት ኣለዎ፣ ክንደይ፣ ላኪን ምስዚ ኩሉ እዚ እውን እቲ ሸሪዓ ኣይክልክላን እዩ። ትምህርቲ ክትመሃር ከም ዘለዋ እዚ ጽዱቕ እዩ ኣብ ሸሪዓ الإسلامية። طلب العلم فريضة على كل مسلم። على كل مسلم ክብል ከሎ እንታይ እዩ ዝመስሎ ሰብ? ወዲ ተባዕታይ ጥራሕ እዩ ዝመስሎ። ኩሉ ሙስሊም ማለት ወዲ ተባዕታይን ጓል ኣንስተይትን እዩ። ርኢኻ ኣለኻ? ሰይድና መሓመድ ዓለይሂ ሰላቱ ወሰላም ነቶም ኣብቲ ክኸጥቡ ከለዉ ኣብ ታሽሙ ገሊአን ኣንስቲ ንዓና እውን ከምኡ ዲ ትፈልየልና መዓልቲ ገለ ኢለን ተዛሪበንኦ ከይዶም ሰይድና መሓመድ ዓለይሂ ሰላም የምህርወን ነይሮም። ብተወሳኺ እቲ ደቂ ኣንስትዮ ምስቶም ሰሓባ ሓንሳ ሓንሳ ገለ ጉዳይ ከድልዩ ከሎ ይሰርሓ ይቃለሳ ነይረን። ኣብ ናይ ምሕካም ተኮይኑ ምሕካም፣ ኣብ ማይ ምስታይ ተኮይኑ ማይ ምስታይ፣ ምብፅፃሕ ተኮይኑ ምብፅፃሕ፣ ብተፈላለየ ይገብራ። እሱ እቲ ሕብረተሰብ ፅብብ ዝበለ ስለ ዝነበረ ዝኾይኑ ከምዚ ገይረን ሰርሓ። ላኪን ክጋፋሕ ከሎ እውን ክጋፋሕ ክእል እዩ። ግን እንታይ ኢና ንብል? ግድን ኣይኮነን ኩሉ ነፍሲ ወከፍ ጓል ኣንስተይቲ ክትብል ኣብ ስራሕ ክትሳተፍ። ሊኣኑ ኩለን ደቂ ኣንስትዮ ከብላ ኮይነን እቲ ገዛውትና ተኣሽሙ ጥርሑ ይተርፍ ኣሎ። እቶም ደቅና ዝዓብዩ ድማኒ የብሉ ኣለዉ። ያኒ ካብቲ ተርቢያ ስኒ ብዙሕ ይጎድሎም ኣሎ። ሊኣኑ ጓል ኣንስተይቲ ኣብ ገዛ ኮይና ያኒ እቲ ግደ ትፃወቶ ስኒ ካብቲ ደገ ወፂኣ ግደ ትፃወቶ ካብኡ ኣፀቢቑ ይበልፅ። ንምንታይ ተበልና እዞም ቆልዑት እዚኣቶም ፅባሕ ሃነፅቲ ናይዚ ሕብረተሰብ እዮም። እንድሕር ፅቡቅ ጌርና ደይሃነፅናዮም ኣብ ገዛ ኮይና ፅባሕ ንጎ ከፍርስዎ ደኣ ኣሎ እምበሪ ኣይሃንፅዎን እዮም። ስለዚ እንታይ ኢልካ الأم مدرسة إذا أعددتها أعددت شعبا طيب الأعراق። ብሓቂ ንጓል ኣንስተይቲ ኣደ ብሓቂ እንድሕር ኣቢልካ፣ እቲ ኢዕዳድ እንታይ ማለት እዩ? ክትመሃር ኣለዋ፣ ክትፈልጥ ኣለዋ፣ እቲ ንዓኣ ዝኸውን ፍልጠት ክትፈልጥ ኣለዋ። እዚ ኩሉ እንድሕር ገይራ ሕጂ ርኢኻ ኣለኻ ኣብ ገዛ ኮይና ነቶም ደቃ ክትርብዮም ከላ ዝበለፀ ተርቢያ ገይራ ክትርብዮም። እወ ኣሎ ስራሕ ምስቲ ናይ ግደ ናታ ኣብ ገዛ ደይፃረር ስራሕ ኣሎ፣ ክትሰርሕ ትኽእል እያ፣ ዋላ ሓንቲ ዝኽልክላ ሰብ የለን። ግን ካብቲ ስራሕ ትሰርሖ ካብቲ ገንዘብ ተእትዎ ዝበለፀ ተግባር ትገብሮ እንድሕር ኣሎ ኮይኑ ኣብ ገዝኣ ኮይና ትገብሮ እዩ ዝበለፀ። مع ذلك ንሕና ካብ ዘረባና ስኒ ጓል ኣንስተይቲ ሓራም እዩ ክትሰርሕ ማለት ኣይኮነን። እወ በቲ ሽሩጥ ናይ ሸሪዓ እንድሕር ክትሰርሕ ኮይና ማንም የብሉን ክትሰርሕ ትኽእል እያ። ግን ምዚ ከምኡ ኢላ ክትወፅእ ክትሰርሕ ኮላ ነቶም ደቃ ምግዳፍ ያኒ ብሸለልትነት ምርኣይ ማለት ኣይኮነን። ድሕር ከምኡ ክትገብር ጀሚራ ላ ግደፍዮ እቲ ስራሕ ከቲ ምስ ደቅኺ ኮፍ ኢልኪ ፅቡቅ ጌርኪ ኣዕብዮም። ሰብኣይ ከ ኣበይ ኣሎ ክትብላ፣ ዋ ሰብኣይ ሕጂ እቲ ግደ ናቱ ኣብ ደገ እዩ። ሕጂ እንድሕር تربية الأولاد ካብ 100 ሕጂ ጓል ኣንስተይቲ ሙምኪን ክብለካ ክእል 70 ካብ 100 ናይ ጓል ኣንስተይቲ እዩ። ሊኣኑ ንሳ ምስ ደቃ ኣብ ገዛ ኮፍ ኢላ ተብሎም። እቲ 30 ካብ 100 ናይ ኣቦ እዩ። ኣቦ ድማ ክመፅእ ከሎ ካብ ስርሑ ኣብቲ ዕርፍቲ ናቱ እቲ ግደ ናቱ እውን የብል። እቲ እሳ ትገብሮ እሱ እንዳደገፈ ብሃይባ ናቱ ነቲ ትእዛዝ ተእዝዞ ነቲ ሓበሬታ ትሕብሮ እንዳፅደቀ ከምኡ ገይሮም ነቶም ደቆም የዕብዩ። ኣማ እንድሕር ሰብኣይን ሰበይትን ወፂኦም እቶም ኣቑዑት መን ክረብዮም? እንታይ እዩ ዝኸውን ዘሎ? የእማ ክግደፉ እዮም ንበይኖም ወይ ድማኒ ሰራሕተኛ ደይትፈልጥ መስኪነይቲ ዋላ ፍልጠት የብላ ዋላ ገለ የብላ ኮፍ ኢላ ክትዕብዮም እያ። ብምንታይ ገይራ ክትዕብዮም? በታ ትፈልጣ ብኣ ገይራ ክትዕብዮም። ፅባሕ ንጎ ዘርሞ ዘርሞ ኮይኖም ይዓብዩ። ነቲ ሕብረተሰብ ድማኒ እንዳተፀየቀ እንዳተበላሸወ ኸይድ። ስለዚ ጓል ኣንስተይቲ ክትሰርሕ ትኽእል እያ፣ ክትመሃር ትኽእል እያ። ግን ቀዳማይ ታሽሙ ግደ ናታ ኣብ ገዝኣ እዩ። ስለዚ እንድሕር ርኢኻ እዞም ኣሰሓባ ረዲየላሁ ዓንሁም፣ እዞም ታቢዒን፣ እዞም ታቢዒን፣ ኣትባዕ ታቢዒን፣ ኣልኣኢማ ኣልኣርባዓ ተሪእናዮም ደቂ ኣንስትዮ እዮም፣ ደቂ ኣንስትዮ እየን ዓብየንኦም ነዞም ታሽሙ። ኣልኢማም ኣሕመድ፣ ኣልኢማም ሻፊዒ፣ ኣልኢማም ማልክ፣ እዚኦም ኣቦታቶም ኣይነበሩን። ኣዴታት እየን ዓብየን። ኣዴታት እየን ኣብዚ ኢማም፣ ኣልኢማም ኣሕመድ፣ ኣልኢማም ሻፊዒ ክበሃል ከሎ الفضل لله ثم ነታ ኣብ ገዛ ኮይና ንወዳ ንዓ ተዓለም፣ ንዓ ተመሃር፣ ንዓ ስገድ፣ ንዓ ከምዚ ግበር እናበለት ተብል ነበረት፣ ትሕብሕብ ነበረት ንሳ እያ። ስለዚ ኣብቲ ስራሕ ስኒ ሃረፍርፎት ክህልወና የብሉን። እወ ኣነ እንድሕር ደይሰራሕኩ ስኒ ጉድለት ኣለኒ ኢላ ክትርኢ የብልና ጓል ኣንስተይቲ። ቀዳማይ ስራሕኪ ኣብ ገዛኺ እዩ። እንድሕር ይከኣል ኮይኑ እዝን እዝን ከተዛምዲ ድማኒ ወላ ሓንቲ ፅቡቕ። ያኑ ገሊአን ኣለዋ እቶም ደቃ ኣብ ቤት ትምህርቲ ክኾኑ ከለዉ እታ ስራሓ ክሳብ እታ ታሽሙ ትኸውን ክወፁ ከለዉ ድማ እሳ ትወፅእ። ما في مشكلة፣ ደሓን ፅቡቕ። ግን እሳ ዶክቶራ ኮይና ንምሳሌ እንድሕር ገዲፋቶም ክትከይድ ኮይና እቶም ኣቑዑት ድሪኦም የብሎም ወይ ድማ ምስ ዝኾነ ሰብ ገዲፋቶም ክእል እዚ ፀገም ከምፅእ እዩ። ዓቢ ፀገም ከምፅእ እዩ። ጠይብ ሸይኽና፣ ቅድሚ እቲ ስራሕ፣ ናይ ስራሕ ክንምለስ ኢልና ክንዛረበሉ ኢና እንሻ ኣላህ ተዓላ። ትምህርቲ ጓል ኣንስተይቲ ክትመሃር እንድሕር ደኣ ኮይና ክሳብ ክንደይ ክፍሊ ክትመሃር እዩ ዝፈቕደላ ሸሪዓ? ስጋብ ትጸግብ። ጽቡቕ ሕቶ እዩ። ንምንታይ እቲ ገሊኡ ምንቲ ጥርጣረ ከይገብር፣ ጓል ኣንስተይቲ እኮ ክሳብ ካልኣይ ሳልሳይ እንድሕር ደኣ ኣሊፍ ባእ ኢላ፣ እንድሕር ደኣ ሃሁ ኢላ፣ እንድሕር ደኣ ተንብብ ኮይና ኣኽላ እዩ። ከምዚ ዝበሃል ኣሎ ድዩ ብእስልምና? ወላሂ፣ እንታይ እዩ ደሎ ምስለካ፣ ትምህርቲ ደረት የብሉን። ያ ሰላም። ሰዋእን ወዲ ተባዕታይ ወላ ጓል ኣንስተይቲ። ያ ሰላም። ንሕና ከም እስላም እቲ ነገር ኩሉ ብሓንሳእ እንድዩ ዝመላላእ፣ ተካሙል ኣሎ መንጎኡ። ያኒ እዚ ይኹን እዚ ይትረፍ ክትብል ኣይትኽእልን ኢኻ። ሕጂ ንሕና ኣንስትና እንድሕር ናብ ስፒዳል ክንወስደን እንድሕር ደሊና፣ ሕጂ እንድሕር ጓል ኣንስተይቲ ኣይትመሃርን እያ እንድሕር ኢልና፣ ሕጂ ኣንስትና ናብ ሰብኡት ንወስደን ኣለ ማለት፣ እዚ ድማ ፍቑድ ኣይኮነ ኣብ ሸሪዓ። ኣላሁ ኣክበር። ኢላ ሊደሩራ ልቁስዋ። ስለዚ ንሕና እውን ተኣሽሙ ክህልወና ኣለዎ። ያኒ ሓካይም ደካትራ ናይ ደቂ ኣንስትዮ ክህልዋና ኣሎ። ብሕልፊ ኣብቲ ናይ ደቂ ኣንስትዮ ብደቂቕ ኣረኣእያ ዝረኣይ ጉዳይ፣ ኣኹ ሕጂ ናይ ሕርሲ ጉዳይ፣ ናይ ጥንሲ ጉዳይ፣ ሃል ናብ ሰበይትኻ ናብ ሰብኣይ ክትወስዳ ኢኻ? ሱብሓነላህ። ላ፣ ናብ ጓል ኣንስተይቲ ዶክተራ ፉላና፣ ማሻ ኣላህ፣ ረቢ ሕፈዛ፣ እሳ ኣላ፣ ትወስዳ ናብኡ። ኣብ ናይ ትምህርቲ ጉዳይ፣ ወዲ ተባዕታይ ድዩ ደቅና ከምህረን? ላ፣ ደቂ ኣንስትዮ ክመሃራ ኣለዋን። ስለዚ ንሕና የድልየና እዩ። ስለዚ እንድሕር ኣብዚ ደረጃ በፂሓ፣ ክሳብ ማስተር፣ ስጋብ ዶክተሮ እንድሕር በፂሓ፣ እዚ መጥሉብ እዩ። ያ ሰላም። ግን ግድን ኣይኮነን ኩለን ደቂ ኣንስትዮ ኣብዚ ክበፅሓ። ሊኣኑ ኣብዚ እንታይ እዩ ደሎ ምስለካ፣ ልክዕ ከምቲ ወዲ ተባዕታይ ንብሎ፣ ከከም ተኣሽሙኻ እዩ፣ ከከም ሓንጎልካ እዩ። ኣሎ ገሊኡ ኣብዚ ደረጃ እዚ ክበፅሕ ዝኽእል ኣሎ፣ ኣብኡ ድማ ክበፅሕ ዘይክእል ኣለዋ። ደቂ ኣንስትዮ ክበፅሓ ዘይክእላ ክሳብ 12 ተማሂረን ይኣኽለና ዝብላ። ንምንታይ? እቲ ሓንጎለን ኣይፃወርን እዩ ክቕፅላ። ክእለት እዩ ወሳኒ። ክእለት ወሳኒ እዩ ጠብዓን። ላኪን ላ፣ ክእለት ከለኪ ኪዲ ኣብ ገዛ ኮፍ በሊ ምባል እዚ ላ። ጣለማ እንድሕር ኣብ ፅፉፍ ቦታ ክንሕ ክትመሃር ኮይና ክሳብ ዝኣኽላ ክትመሃር። ላኪን እዚኣ ኣገዳሲት ላኪን እያ። ንምንታይ ተበልና፣ ደቂ ኣንስትዮ ገሊአን እወ ኣነ 12 ወዲአ ኣለኹ፣ ናብ ጃምዓ ክኣቱ እየ፣ ማስተር ክወስድ እየ፣ ዶክተር፣ ከምኡ ኢላ እቲ ዕድሚኣ ከም ደፍአ ደሎ ክርዳእ ኣለዎ። ገሊአን እንታይ ይብላኻ? እወ ሕጂ ምሽ መርዓዊ ምሽ መጻ? ላ፣ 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 ትምህርተይ ክቕጽል እየ። ሕራይ፣ እቲ ዓቐን ዘለዎ ተበዝሐ ኣብ ጃምዓ ክኸውን ኣለዎ። እቲ ብድሕሪኡ ዘሎ ግን ሓዳር ክኾን ክትቅጽል ትኽእል ኢኺ። ላ፣ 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 ሓዳር ተገይረ ከሻቕለኒ እዩ፣ ኣነ ክቕጽል እየ ኢለ ከምኡ ኢለን ገሊአን። ሕጂ እንታይ እዩ ዝኸውን? ቀዳማይ ይመጽእ፣ ካልኣይ ይመጽእ፣ ሳልሳይ ይመጽእ፣ ራብዓይ ይመጽእ፣ እቲ ሓሙሻይ ዕጽው ዕጽው ኣቢልዋ ኸይድ። ብድሕሪኡ ግልጽ ዝብላ ኣይትረክብን። ንምንታይ? እዚኦም እንታይ እዮም ዝብልዋ? እዚኣ ትምርዓው ሰብ ኣይኮነትን ኢሎም ገዲፎማ ኸዱ። ስለዚ እወ፣ ትምህርቲ ኣሎ፣ ትመሃር ኣለዋ። ግን እቲ መቐጸልታ ዘሎ ምስ ሰብኣያ ስምምዕ ተሰማሚዓ ክቐጽል እየ ኢላ፣ ዋላ ኣብ ሽሩጥ ገሊኦም የእትውዎ ኣእትያ ትምህርታ ክትቐጽል ትኽእል እያ። እማ ላ ኣነ ከተብል እየ ላ። ስለዚ እቲ ዕልሚ፣ እቲ ፍልጠት ደረት የብሉን። ያ ሰላም። ክውስኸካ ድማ፣ ኣልሓምዱሊላህ፣ ኣብዚ ግዜ ዘለናዮ እዚ፣ ብኦንላይን ክትመሃር ክእለት ስለ ዘሎ፣ ግድን ኣይኮነን ደገ ወፂኣ ክትመሃር። ኣብ ገዝኣ ኮፍ ኢላ እውን ክትመሃር ትኽእል እያ፣ ክትቅጽል ትኽእል እያ ትምህርታ። ማለተይሲ፣ እቲ ንምውፃእ ደገ፣ ደገ፣ ደገ ብምሒር ምውፃእ ስኒ ብዙሕ ሃረፍረፈት ክህልዋ የብሉን ጓል ኣንስተይቲ። ብሓቂ እቲ ሓላፍነት ናታ፣ እቲ ጊደ ናታ ኣብቲ ሸሪዓ ረብል ዓለሚን ሂብዋ ዘሎ ንዑ ትፈልጥ ተኾይና ናብዚታት ብዙሕ ሃረፍረፈት ክህልዋ የብላን። በል ኣጸቢቓ ክትግደስ ዝግብኣ ኣብ ናይ ገዝኣ ትገብሮ ጉዳይ ንዑ ክትግደሰሉ ኣለዋ። ካልኣይ ድማ ኣብ ናይ ትምህርቲ ተኣሽቡ ድማ ኣብዚ ናይዚ ከም ዝኣመሰለ ንዕኡ ደበርትዕ ኣብ ናይ ከመይ ጌርካ ከም ተዕቢ ደቅኻ፣ ከመይ ጌርካ ደቅኻ ከም ትከናኸን፣ ነዚ ትምህርቲ ኣለዎ። ኣብኡ እውን ክትመሃር ትኽእል እያ። ኣብ ናይ ናሕየ ልእጅትማዕያ፣ ናይ ሕብረተሰባዊ ትምህርቲ ኣሎ። ኣብኡታት እውን ክትኣቱ ትኽእል እያ። ያኒ ዓቢ ግደ ክትፃወት ትኽእል እያ። ስለዚ እቲ ትምህርቲ መወዳእታ የብሉን፣ ጀሚል። ደረት የብሉን። ተኣሽሙ ጥራሕ እቲ ናይ ጓል ኣንስተይቲ ውሳነ እዩ ንብለካ። ጀሚል። ሕጂ እቲ ትምህርታ ጽቡቕ ነጊርኩምና ሸኽ መሓመድ፣ ሸሪዓ ከም ዘይዕምጻ ኣበደን። ክትመሃር እንድሕር ደኣ ደልያ፣ እቲ ናይ መጨረሻ የብሉን። ትምህርቲ ከምቲ ዝበልኩሞ ደረት የብሉን። ክሳብ ሽዑ ክትበፅሕ ትኽእል እያ። ግን ፅብቕቲ ዘረባ ምስኣ ተዛሪብኩም፣ ሰብኣይ ናቱ ፍሉይ ነገር ኣለዎ፣ ጓል ኣንስተይቲ ፍሉይ ኣለዋ። ሰብኣይ እንድሕር ደኣ ካብ ስብእነት ናቱ እንድሕር ደኣ ኣጉዲሉ ይውቀስ። እዚ እኮ ከምዚ ገይሩ እኮ ደይክእል፣ ደርሆ እኮ ሓሪዱ ደይክእል ኢሉ ሰብ ሙምኪን ይፀርፎ። እታ ጓል ኣንስተይቲ እውን ትምህርቲ እንዳበለት፣ ትምህርቲ እንዳበለት እንድሕር ደኣ ንደቂ ኣንስትዮ ዝምልከት ጉዳይ ደይትኽእል እንድሕር ደኣ ኮይና፣ እዚኣ እኮ እንቋቑሖ ቆልያ ኣይትኽእልን እያ ዝብሉኻ። ዕድሚኣ ኩሉ ኣብ ትምህርቲ እንድያ ኣሕሊፋቶ። እንድሕር ደኣ ንዕኡ ደሰንክላ እንድሕር ደኣ ኮይኑ፣ እዚ እውን እንቲባህ ክግበረሉ ዘለዎ ነገር እዩ ማለት እዩ። ኣኪድ። ላ፣ እንታይ ኢሎም ምስለካ፣ ብናይ ትምህርቲ ካይኮነ ኣብ ናይ ኩነታት መነባብሮ ናይ ወዲ ተባዕታይን ናይ ጓል ኣንስተይትን ኩሉ ነናቱ ኣለዎ። ሕጂ እሳ እንድሕር እዚ ገዲፋ ጥራሕ ከም ኣወዳት ክትመስል ተኾይና፣ እዚ ዓቢ ሽግር እዩ። ናይ ደቂ ኣንስትዮ ጉዳይ ምስ ኣዲኣ ትመሃሮ ኮነ ኢላ እውን ምስ ኣዲኣ ክትለምዶ ኣለዋ። ሊኣኑ ሎማዓንቲ ጓል እያ ደላ፣ ውላድ እያ ደላ፣ ጽባሕ ሰይቲ ሰብኣይ ክትከውን እያ፣ ወላዲት ክትከውን እያ። ኣብቲ ገዝኣ ድማ ነቲ ገዛ ከተመሓዳድሮ ድማ ክትፈልጥ ኣለዋ። እዚ እንድሕር ዘይትፈልጥ ኮይና፣ ያኒ ካብቲ መስመር ዛሕቲላ ኣላ ማለት እዩ። እዚ እውን ሊልኣሰፍ ሓንሳ ትምህርቲ የድልዮ እዩ። እሱ ንነፍሱ ትምህርቲ እዩ። ትምህርቲ እዩ። ኣገዳሲ ትምህርቲ እዩ። ማሻላ። ንምንታይ ህይወታ ዝመርሕ ነገር ስለ ዝኾነ። ናዓም፣ ሰሒሕ። ጠይብ ሸኽና፣ እንድሕር ደኣ ተማሂራ፣ ኣብ ዝኾነ በፂሓ፣ 12 ወዲኣ፣ ወይ ማስተር በፂሓ፣ ወላ ዶክተራ በፂሓ፣ እዚ ምስ ወደአት እዛ ጓል ኣንስተይቲ እዚኣ ስራሕ ንኽትሰርሕ ይፈቕደላ እዩ ሸሪዓ ኢልኩምና። እቲ ክትሰርሐሉ ትኽእል ነገር ኣየናይ እዩ ድፍቀድ? ላ፣ እንታይ ኣሎ ምስለካ፣ ኣብ ናይ ስራሕ ጉዳይ እንታይ እዩ ዘሎ ሽግር ምስለካ? ሕጂ ዝዓበ ሽግር ዝጓነፈና፣ ምሽ ሕጂ ኣብ ሓደ ተኸሱስ ምሽ ትኣቱ ትመሃር። እቲ ሽግር ዘሎ ኣብዚ ግዜ ዘለናዮ ብሕልፊ እቲ ቢኣ ትመሃረሉ፣ ትሰርሓሉ ስኒ ከምቲ ምስ ሸሪዓ ዝጋጠም ዳርጋ የለን ክብለካ ክእል እየ። ይምኪን ኣብ ዝጸበበ ኣብ ሓደ ሓደ ሃገራት ክትረኽብ ትኽእል እያ። ላኪን ሕጂ እንታይ እዩ ዝብለካ ሸሪዓ? እወ፣ እዛ ጓል ኣንስተይቲ ክትሰርሕ ኮላ ካብቲ ሽሩጥ ክትወፅእ ኮላ መስቱራ ክትወፅእ ኣለዋ። ሒጃብ ጌራ ክትወፅእ ኣለዋ። ሙሓጀባ ክትወፅእ ኣለዋ። ናይ መልክዕ ጉዳይ ክትርሓቕ ኣለዋ። ደንፀባርቕ ነገር ስኻ ደንፀባርቕ ክትክደን የብላን። መስቱራ ክትወፅእ ኣለዋ። ኣብቲ ስራሓ ምስ ኣተወት ድማኒ ምስ ደቂ ተባዕትዮ ክትሰርሕ የብሉ፣ ሙኽተለጥ ክትኸውን የብሉ። ያኑ ኣብ እክትላጥ ተኣትያ፣ ነቲ ናይ ሸሪዓ ፈንፂጋ ኣብ ናይ እቲ ጉዳይ ናይ ዱንያ ጥራሕ ተብለላ ማለት እዩ። ሸይኽና፣ እንታይ ማለት እዩ እክትላጥ? ሕጂ ከመይ እንተኾይኑ ምትሕውዋስ። ዝበሃል? ሕጂ ኣነ ክነግረካ፣ እዚኣ እንድሕር ነርስ እንድሕር ኮይና። ሓንሳ ሓንሳ እዘን ነርስ ዝገርመካ እዩ፣ ምስቲ ዶክተር ኣብቲ ውሽጢ ተኣሽሙ ኮፍ ኢላ፣ እዚ ኸልዋ እዩ፣ ንበይኖም። እክትላጥ እዩ፣ ንበይኖም። እወ፣ ኣብ ልዕሊኡ ድማኒ፣ ያኒ ኣሰብኡተን ኣንስትን ዳርጋ ብሓንሳእ እዮም ደብሉ ዝብገሱ። ትሓልፍ ከለኻ፣ ክሓልፍ ከሎ ትራኸብ፣ ሙምኪን ሰላም ህልዎ። ክንደይ ተኣሽሙ ሽግር እዩ ዘሎ። ብሕልፊ ነዚ ጉዳይ እዚ ደየኽብር ሕብረተሰብ ተኾይኑ፣ ኣብ ክንደይ ሽግር ክትብል እያ፣ ክትወድቕ እያ። ስለዚ ሕጂ ኣብዚ ግዜ ዘለናዮ እንድሕር ጓል ኣንስተይቲ እንድሕር ብሓቂ እንድሕር ክትሰርሕ ኮይና፣ ወይ እቲ ተኸሱስ ናታ እንድሕር ከተብል ኮይና፣ ክትሓሪ ኮይና፣ ተጠንቂቓ ንዓኣ ዝኸውን ካብ ተኣሽሙ፣ ካብዚ ከም ዝኣመሰለ ሓደጋ ወይ ካብ ዝኣመሰለ መዓሲ ዝረሓቐ ክኸውን ከም ዘሎ ክትቃለስ ኣለዋ። እወ የድልየና እዩ፣ ከም ዝበልኩኻ ናይ ዶክተራ የድልየና እዩ፣ መምህር የድልየና እዩ፣ ገለ የድልየና እዩ። ግን እዚ እውን ናይቲ ሸሪዓ ብሓንሳእ ስኒ ከነዛንቆ ኣለና። ናብ ሓደ ክነብል የብልናን፣ ክንዘዝው የብልናን። ላ፣ ማእከል ኣቢልና ብሓይሱ ነዚ ትገብር ወነዚ ድማ ትጥንቀቕ። ከምኡ ዳ ክትሓልፎ ኣለዋ። ወኢላ እንድሕር ኣብ ገለገለ ተኸሱሳት እንታይ ይብልዋ? ሜክኣፕ ጌርኪ፣ ጨጉርኺ ከፊትኪ፣ እዚ ኣፍ ልብኺ ከፊትኪ፣ ብሽሩጥ ሓፂር ኣብ ብርክኺ ዝበፅሕ ክዳን ከምኡ ኢሉ ኣሎ። ከሚራ እዚ ጌራ ክትከይድ እያ ሕጂ። ስለዚ እቲ ኣመራርፃ ከከም ዓዲ፣ ኣብ ስዑድያ ክትኮን ከለኻ ሕጂ ደሓን ብዘየሸግር ኣብዚታት ብዙሕ ኣይሽገራን እየ ደቂ ኣንስትዮ። ላኪን ኣብ ገለገለ ሃገራት ኣሸጋሪ እዩ። ስለዚ ተማሂራ ፈኒሃ ኣብ ገዛ እንድሕር ኮፍ ክትብል ኮይና፣ ላ፣ ነቲ ተማሂራ ክትሰርሓሉ ትኽእል ትምህርቲ ክኸውን ኣለዎ። ገሊኡ ገሊኡ ስራሕ ድማ ኣብ ገዛኻ ኮንካ ኣሎ። ያ ሰላም። ሕጂ ዝገርመካ፣ ያኒ እቲ ዳኢመን ሓንሳ ሓንሳ ኣብ ሽግር ክትወድቕ ከለኻ፣ ሓንሳ ሓንሳ እቲ ረቢ ሓንጎል ሂብና ዘሎ ምእንቲ ክንሓስብ እንድዩ። እንታይ ኣሎ ምስለካ? ሕጂ ኣለዋ ብዙሓት ደቂ ኣንስትዮ ኣለዋ ኣብ ገዝአን ኮይነን ብኣካውንት ኣብ ታእሽሙ ኣብዚ ሶሻል ሚድያ ገይረን ናይ ብልዒ ጉዳይ፣ ያ ሰላም። ናይ ኬክ ኮይኑ፣ ናይ ገለ ኮይኑ፣ ናይ ዝተፈላለየ ብልዒ ኮይኑ ከምኡ ገይረን ኣብ ገዝአን ኮፍ ኢለን ከለዋ እቶት ማሻኣላህ ጽቡቕ እቶት የእትዋ ኣለዋ። ላ ካብ ገዝአን ኣይወጻ፣ ዋላ ምስ ሰብኡት ኣይተሓዋወሳ፣ ዋላ መልክዕ ግበራ የብልወን። ኣብ ገዝአን ተሰቲረን ጥራሕ ብረሳኢል ከምኡ ገይረን ትሸጠ። ስለዚ ስኒ ኣነ ዝብል ጓል ኣንስተይቲ እቲ ሃሚ ናታ ጥራሕ ኣነ ሰራሕኩ፣ ተማሃርኩ፣ ወዳእኩ ጥራሕ ክኸውን የብሉን። ላ፣ ጽባሕ ንግሆ ክትሰርሒ ከለኺ ኣበይ ከም ትሰርሒ፣ ምስ መን ከም ትመሃሪ፣ እኽትላጥ ካይኮነኪ፣ ገለ ካይኮነኪ፣ እዚ ክትጥንቀቕ ኣለዋ። እዚ ኩሉ እንድሕር ኣማሊኣ፣ ኸላስ ሽግር የብላን። ላኪን ላ ፊ ሰቢል እኑ ክትሰርሕ፣ ምእንትን ኣብ ትምህርቲ ክትመሃር ብዘየሸግር ከምኡ ጌራ ክትከይድ፣ ላ፣ እዚ ኣብ ሸሪዓ ኣይፍቀዶን እዩ ንብለካ። ያ ሰላም። ጀሚል፣ ጀሚል ሼኽና። ያኒ ሕጂ እንታይ ኢና ክንዛረብ? ነቲ ሕብረተሰብ ዝትንክፍ ነገር ኢና ክንዛረብ ንደሊ ዘለና። ጠይብ። ገሊአን ሕጂ ኸላስ ኣነ ተማሂረ፣ ስራሕ ዝሰርሓሉ ዘለኹ ስራሕ ድማኒ ምስ ሸሪዓ ደይጻባእ እዩ። ሃል እዛ ጓል ኣንስተይቲ ክትሰርሕ እንኮላ ካብ ወዲ ተባዕታይ ማለት ካብ ሰብኣያ ይኹን ወላ ካብቲ ቤተሰብ ናታ ካብኦም ደድልየኒ ነገር የብለይን እሞኒ ኣነ ንበይነይ ከም ድላየ ናተይ ህይወተይ ክመርሓሉ እየ ዝብል ሓሳብ ክህልው ከመይ? ላ፣ ዳኢመን ድኾነ ወዲ ሰብ ካብ ሰቡ ክፍለይ ኣይክእልን እዩ፣ ካብ ሕብረተሰቡ ክቕንጠጥ ኣይክእልን እዩ። ዳኢመን ወዲ ሰብ ካብቲ ባህርያት ናቱ ሕውስ እዩ። ክሕወስ ከሎ ድማ ምስቶም ልክዕ ታእሽምኡ ዝርድእዎ ናይ ሓንጎሉ፣ ናይ ሕብረተሰቡ፣ ናይ ዝምድንኡ፣ ናይ ሕውነቱ ምስኣቶም እዩ ዘብል። እንድሕር ኣነ ክፍለይ እንድሕር ትብል ኮይና ጓል ኣንስተይቲ ወይ ወዲ ተባዕታይ ኣብ መጨረሽታ፣ ሊልኣሰፍ፣ ያኒ፣ ጥፉኣት ኮይኖም ዝናበሩ። ወሊልኣሰፍ ክብለካ ድማ ገሊኦም ክሞቱ ከለዉ ሕማቕ ኣማውታ እዮም ዝሞቱ። ሕጂ ዝከረን ብቐዳማይ ሓደ ከምኡ ገይሩ ካብ ሕብረተሰቡ ተጋሊሉ። ሕጂ እንታይ ኮይኑ? ሞይቱ ድሕሪ ሰሙን ኸውን ኣቢሎሞ። ወላ ሓውለ ወላ ቁወተ። ያኑ ኻላስ ካብ ኩሉ ተቢሉ ተቋራሪጹ። ሕጂ ኣብ መጨረሽታ ሕማቕ ኣማውታ ሞይቱ። ስለዚ እዚ እውን ክንጥንቀቐሉ ኣለና። ያኒ ኣነ ኣይግድሸንን እዩ ጥራሕ፣ እቲ ገንዘብ ጥራሕ መዓስ ኮይኑ ተኣሽሙ? ሰብ ዘናብር። ስራሕ ጥራሕ መዓስ ኮይኑ? ናም። እንታይ ድዮም ዝብሉ ብዓድና? ሰብ ናብ ሰቡ ዝብኢ ናብ ገረቡ። ያ ሰላም። እሳ ድማ ናብ ሰብኣያ ክትብል ኣለዋ፣ ክትጥንቀቕ ኣለዋ። ኣስላመይቲ እያ፣ እቲ ናይ ጉዳይ ናይ እስላም ክተማልእ ኣለዋ። ያ ሰላም። እቲ ዱንያ፣ ያኒ፣ ተኣሽሙ ኣለዎ፣ ሕዱድ ኣለዎ። ክንደይ ኢኻ ክትቅመጥ ኣብዚ ዱንያ እዚ? ያ ሰላም። 70 ዓመት፣ 80 ዓመት ክትሞት ኢኻ መጨረሽታ። እቲ ኩሉ ፈንፂክዮ ዘለኻ ድማ ፅባሕ ንግሆ ሒሳብ ኣሎ። ስለዚ ንሕና ደቂ ኣንስትዮ ከነሸግረን ኣይንደሊን ኢና፣ ግን ክፈልጣ ዘለወን ድኾነ ትምህርቲ ኮይኑ ወይ ስራሕ ኮይኑ እቲ ደረት ናይ ሸሪዓ ዘማልአ ተኾይኑ ወላ ሓንቲ ሽግር የብላን። ግን ላ እሞ ኣነ እንታይ ዶ ኢልካ፣ ደሓን ፈንፂገ፣ እዚ ፈንፂገ፣ ፈንፂገ፣ ላ፣ ላ፣ ከምኡ ኢልካ ኣስላመይቲ እንዲኺ። ኣስላመይቲ ኢኻ በልኪ ድማኒ ነቲ ሕጊ ናይ እስልምና ክተኽብርዮ ኣለኪ። ከምቲ ልክዕ ሕጊ ናይቶም ደስርሑኹ ዘለዉ ወይ ዘምህሩኹ ዘለዉ ክተኽብርዮ ትደልዩ ኣለኺ፣ እቲ ክብሪ ናይ ታሽሙ ናይ ሸሪዓ ንዑ ክተኽብሪ ይበልፀኪ። ዋላ ተተረፈኪ። ወእንድሕሪ ሊላህ ኢላ ገዲፋቶ ድማኒ ረብል ዓለሚን መተካእታ ክገብረላ እዩ። ያ ሰላም። ኣለዋ ሕጂ ኣነ ዝፈልጠን ገሊአን ደቂ ኣንስትዮ ሓታ ትስርሐን ብኦንላይን ገይረን ዝሰርሖ ኣብ ገዝአን ኮይነን መስተውራት ከለዋ። እንታይ ድዩ ደድልዮም? ኣሎ፣ መሳራርሒ ኣሎ። ኣብዚ ግዜ ዘለና እዚ ናይ ኤሌክትሮኒ ጉዳይ ማዕቢሉ ስለ ዝኾነ ኣብ ገዝኣ ኮይና ሙሃንዲሳ ጂኦሜትራ ኣብ ገዝኣ ኮይና እቲ ደድሊ ተስሚማት ገለገለ ትሰደሎም። ከምኡ እናገበሩ ክንደይ ትሰርሓ ኣለዋ። ስለዚ ንሕና ስኒ ሓንሳ ሓንሳ ንሕና ኢና ነጋድዶ። እሞ ከምዚ እንድዮም፣ ከምዚ እንድዮም ክብሉ፣ ላ፣ እስኺ እንድሕር ላ፣ ኣነ ብዛ ጉዳይ እዚኣ ከምዚኣ ገይረ ክሰርሕ እየ፣ ከምዚኣ ትኻርጀኒ እንድሕር ትብሊ ኮንኪ፣ ረብል ዓለሚን መፍትሒ ገብረልኪ እዩ። ሓንቲ ሓፍትና ኣላ፣ ኣብ ስራሕ ተቐቢሎማ፣ ንዕምፂ ኢሎማ፣ ሕጂ ምስ ኣተወት፣ ኢሎማ፣ ፍልይ ዝበለ ክዳን ኣሎ፣ እሱ ተኸዲንኪ ክትመፂ ኢሎማ። ኢላቶም ኣነ እስላመይቲ እየ፣ ካይተሸፈንኩ ኣይመፅእን እየ ኢላቶም። እሞ እንታይ ደኣ እሞ እዚ ደኣ ሕጂ እንታይ ገይሮም? እሳ ኢላቶም እንድሕር እዚኣ ትቕበልዋ ኮንኩም ኣለኹም ንስኻትኩም፣ እንድሕር ትቕበልዋ ኮንኩም ኣነ ኻላስ ግድን ኣይኮን፣ ማዕ ሰላማ ኢላቶም። እምበኣር ሓንሳእ ፅንሒ ኢሎም እቲ መጅልስ ኣልኢዳራ ተኣኪቡ ኣኼባ ገይሮም እንታይ እዩ እዚ ጉዳይ? ከምዚ ኢላ እዛ ሰብ እዚኣ ምህርቲ እያ ተድልየና፣ ግን ከምዚ ከምዚ ኢላ እንታይ ኣለዎ? ወላ ሓንቲ ኢሎም። በስ እቲ መሸፈኒኣ በቲ ሕብሪ ናይ እቲ ታእሽሙ ትግበር፣ ወላ ሓንቲ ኢሎም ተቐቢሎማ። ሕጂ ምስ መፀት ክሰርሕ ኮላ እተን ኣስላም ኣብኡ ዘለዋ ምስ ረኣያኣ ከመይ ጌርኪ ንስኺ ከምዚ ገይረ? እዋ ከምዚ ኢለዮም ተቐቢሎምኒ። ከይደን ሳተን ማ ንሕና እውን ከምዚ እንደሊና ወላ ሓንቲ። ሕጂ እንታይ ኮይና? መፍታሕ ኸይር ኮይና። መፍታሕ ኸይር ኮይና። ያ ሰላም። ፈብታሊ እንታይ እዩ ዝብለካ? ሓንሳእ ሓንሳእ ንሕና ኢና ባዕልና ንዓግቶም። ላላ ኣይከውንን እዩ፣ ኣብ የሙንን መት ኻላስ ሓፂር ክዳን ወገምታት ገለ ኸይደ ትብላ። ላ እስኺ ከም እስላመይቲ፣ ኣነ እስላመይቲ ስለ ዝኾንኩ እቲ ሸሪዓ ኣይፍቅደለይን ስለ ዝኾነ ኣነ ከምዚ ገለ እየ ዝመፅእ ወላ ኣየድልየንን እዩ ክትብሎ። ከምኡ ንዓኣ ዝኸውን ትሰማማዕ ድማ ኣይትስእንን እያ። ኣይትስእንን እያ። በርዶ ሓደ ሓውና ታክሲ ሰርሕ ነይሩ ኣብ ኣውሮፓ። ሕጂ ይፅውዑኻ ከምዚ ከምዚ ዝበፅሕ ኣሎ ኣብፅሕ፣ ከምዚ ከምዚ ኣሎ ኣምፅእ፣ ሓደ ዘቡን ኣሎ ኣብዚ ኣብፅሕ፣ ከምኡ እዮም ዝብሉኻ። ሕጂ እዚ ሓውና እዚ ደው ኢሎምሉ ኢሎሞ ኣብዚ ከምዚ ዝኣመሰለ ሱፐርማርኬት ክንዲ ዝኣመሰለ ካሴታ መስተይ ኣሎ እሞኒ ናብዚ ከምዚ ኣብፅሓዮ ኢሎሞ። ሕጂ ኢልዎ ኣነ እዚ ከብፅሖ ኣይክእልን እየ። እንታይ ኮንካ ኢልዎ። ኢልዎ ኣነ እቲ ሸሪዓ ናተይ እቲ ሃይማኖተይ ኣየፍቅደለይን ኢልዎ። ሕጂ ደሓን ናብ ካልእ ክነሕልፋ ኢና፣ ዳሕራይ ኣብ ኦፊስ ትመፀኒ ክንሰማማዕ ኢና ኢልዎ። ከይድዎ ኣብ ኦፊስ እንታይ ኮንካ ኢልዎ። ኢልዎ ንሕና ኣብ እስልምና ላ ክንፀሙቕ ኣይፍቀደና፣ ወላ ከነብፅሕ ኣይፍቀደና፣ ወላ ከነዕልል ኣይፍቀደና፣ ወላ ከንሰቲ ኣይፍቀደልና፣ ወላ ከምዚ ኣይፍቀደና። እንታይ ኢኻ ትብል ኣለኹ? ክንደይ እስላም ቅድሜኻ የብፅሑ ይመልሱ ወላ ሓንቲ ኢልዎ። ደሓን ንሳቶም እቲ ሃይማኖት እንተየኽበሩ እዚ ናተይ ጉዳይ ኣይኮን፣ ላኪን ኣነ ሃይማኖት ኢልዎ። ኣነ ብጣዕሚ ያኒ ኣኽቢረካ ነዚ ከምዚ ኢልካ ክትዛረብ ኢልዎ። ድሕሪ ሕጂ ከምኡ ዝኣመሰለ ተመፅዩ ናባኻ ከምኡ ይንብለካና ኢልዎ። ስለዚ ንሕና ኢና ومن يتق الله يجعل له مخرجا። ሊላህ ኢልካ ንሕር ነቒልካ ረብል ዓለሚን መንገዲ እዩ ዝኸፍተልካ። ኣማ ላ ምእንትን ገንዘብ ከእቱ ወይ ምእንትን እቲ ስምዒተይ ክፍፅም ኢልካ እንድሕር እንዳፈረስካ ትኸይድ ኮንካ ዳኢመን እንዳፈረስካ ኢኻ ትኸይድ። እቲ ሰብ ድማ ልልኣሰፍ ኣየብለካን እዩ፣ ኣየኽብረካን እዩ። ክፈልጥ ከሎ እቲ ሰብ እንታይ ኢኻ እዚ ምሽ ዲንኩም ከምዚ እዩ ዝብል እዩ ዝብለካ። ስለዚ ነዚ ክንጥንቀቐሉ ኣለና፣ ከነስተውዕል ኣለና ምእንትን ፅቡቕ ክኸውን እቲ ታእሽሙና። መልእኽቲ ናትና ዓቢ ክኸውን ምእንቲ። ጀሚል ሸኽና፣ ኣብቲ ናይ ጓል ኣንስተይቲ መልእኽቲ እንዲና ዘለና፣ ብፍላይ ኣሕዋትና ደቂ ኣንስትዮ ከንተባሃሉ ዘለወን ኣፀቢቐን ክጥምትኦ ዘለወን፣ ክትመሃር እንኮላ ወይ ክትሰርሕ እንኮላ ንፍልጠትን ንስራሕ ንቤተሰባ ንክትሕግዝ ንነብሳ ንክትሕግዝ ኣብ ፅቡቕ ንክትበፅሕ እንተዘይኮይኑ ሓዳር ንክትብትን ማለት ኣይኮነን። ማለት ጓል ኣንስተይቲ እንድሕር ደኣ ስራሕ ጀሚራሲ ካባኻ ዘድልየኒ ነገር እኮ የብለይ፣ እንድሕር ሕጂ ድላይካ ክትገብር ትኽእል ኢኻ። ናይ እስቲግና ዓይነት ኻላስ ኣነ ዘድልየኒ ነገር ካብኡ የብለይን። ኣገዳስነት ናይቲ ስራሕ ናታሲ ንምንታይ ክምስርት እዩ ዘለዎ? ስብሓንላህ፣ ኣነ እኮ ዝገርመኒ ስኒ ረብል ዓለሚን ክትኸብሪ ረብል ዓለሚን ክሓፍዘኪ ካብ ቀልባዕባዕ ኣብ ገዛ ክኸፈሊ፣ እዚ ሰብኣይ እዚ ሓላፍነትኪ ናትኪ 100 ካብ 100 ተሰኪሙ ኣሎ ኢልዋ ረብል ዓለሚን። እዚ ሰብኣይ እዚ ናይ ብልዓ፣ ናይ መስተይኣ፣ ናይ ክዳና፣ ናይ እንድሕር ሓሚማ ናይ ምፍዋሳ፣ ናይ ኩሉ ኩነታታ ተሰኪምዎ ኣሎ። ኣነ እዚ ኣየድልየንን እዩ ኢልካ ምንጻግ እቲ ኸይር መጺዋ ዘሎ ትነጽግ ኣላ ማለት እዩ። ስለዚ ሰሪሕኪ ማለት ካብ ሰብኣይኪ ኣቢልኪ ማለት ኣይኮነን፣ ካብ ሓላፍነቱ ወፂኺ ማለት ኣይኮነን። እዚ ኣብ መንጎኹን ኣብ መንጎኡን ስምምዕ ተሰማሚዕኩም ደሓን ክትሰርሒ፣ ሩበማ ተሸጊርኩም፣ ሩበማ ኣድሊኩም ክትሰርሒ ደሓን ተሸግር ኣይኮነን። ስድራኻ ክትሕግዚ። ካባኻ ካብ ሓላፍነትካ ክወፅእ እየ ስለ ዝደለኹ እየ ክሰርሕ ኢልካ ከምኡ ክትሰርሒ ላ። እዚ እንታይ እያ ትገብር ዘላ? ብምስማር ገይራ ነቲ ሓዳራ ተፍርሶ ኣላ ማለት እዩ። ሊኣኑ እንድሕር ካብ ሓላፍነት ሰብኣያ ክትወፅእ ኮይና ዘረብኡ ይትሰምዕን እያ ማለት እዩ። ከም ድላያ ክትኣቱ እያ፣ ከም ድላያ ክትወፅእ እያ ማለት እዩ። እዚ ዘድለያ ክትገብር እያ፣ ሩበማ ክትጋገ እያ። ንምንታይ ድ ሰብኣይ ረብል ዓለሚን እቲ ሓንጎል ሂብዎ ዘሎ ነዚታት ዝመዝን እዩ። ጓል ኣንስተይቲ ብስምዒት እያ ትንቀሳቐስ ዳኢመን ፊልጋልብ። ወተባዕታይ ሓንጎል ያኒ ዓቕሉ ይመዝን እዩ። ስለዚ ሓላፍነት ናይ ጓል ኣንስተይቲ ተሰኪሙ። እዚ ድማ ካብኣ በሊፁ ማለት ኣይኮነን፣ ግን እዚ ከም ተፈጥሮ እዩ፣ ያኒ። ወዛኢፍ ስራሕ። ረብል ዓለሚን ንሰብኣይ ከምኡ ገይሩ ፈጢርዎ፣ ምእንትን ሓላፍነት ከስከም፣ ምእንትን ተወዲቕኪ ከልዕለኪ፣ ምእንትን ተተዓንቂፍኪ እሱ ከርድኣኪ፣ ምእንትን ገለ ተሸጊርኪ ምእንትን ስወ እስኺ እንድሕር ብድሕሬኺ እንድሕር ተኣሽሙ ኣሎ ኮይኑ፣ መንደቕ እንድሕር ኣሎ ኮይኑ ኣስተርሒኺ ዘፍ ትብል። ሰብኣይ ድማ ከም መንደቕ እዩ ንዓኺ። ኣብ መስሪ እንታይ ይብሉ? ظل راجل ولا ظل حيطة። ስለዚ ከምኡ ምባል እዚ ነብሳ ተሸግር ኣላ፣ ነቲ ሕብረተሰብ ተሸግሮ ኣላ ማለት እዩ። ከምኡ ይበሃልን እዩ። ጓል ኣንስተይቲ ኣስላመይቲ ብሓቂ እዎ ደሓን እቲ መሰል ናታ ኣይቕንጠጥን እዩ፣ ግን ሰብኣያ ተኣሽሙኣ ሓላፍነት ናታ ናብ ሰብኣያ ከም ምዃኑ እዚ ክትርዳእ ኣለዋ፣ ክትፈልጥ ኣለዋ። ሰሪሓ ማለት ድማ ካብ ሓላፍነቱ ወፂያ ማለት ኣይኮነን። ስለዚ እንታይ ይርከብ ኣሎ ሕጂ? ከምኡ ኢላ ጓል ኣንስተይቲ እንድሕር ኣነ ስኻ ካባኻ ዘድልየኒ የብለይን እንድሕር ትብል ኮይና፣ እዚ እንታይ እያ ትገብር ዘላ? ነቲ ሓዳር ይጥፋእ ፋሕ ይበል ትብል። ልልኣሰፍ ድማ ሕጂ ከምኡ ዝኣመሰላ ከምኡ ዝገብራ ዘለዋ ድማ ከርተት ይብላ ኣለዋ። እንድሕር ደስ ኢልዎ እሳተን እወ ከዛረባ ከለዋ ላ ሕጂ ናፅነትና ወሲድና እየን ዝብላ፣ ግን ኣብ ውሽጢ ልቢ ዘሎ ረቢ ፈልጦ ንብል። ወላሁ ኣዕለም። ስብሓን ወተዓላ። ጀዛኩም ላሁ ኸይር ሸኽ መሓመድ፣ ባረከላሁ ፊኩም። ክቡራት ኣሕዋት፣ ክቡራት ኣሓት፣ ናይ ሎማዓንቲ መደብና ኣብዚ ክንውድእ ኢና። እቲ ኣርእስቲ ዓብዪ እዩ፣ ነዊሕ ዘረባ ዘድልዮ እዩ። ላኪን ግዜና ኣኺሉ። ኣብቲ ድመጽእ ሰሙን ረቢ ስብሓን ወተዓላ ብሰላም ከራኽበና እንዳተተምነና። وصلى الله وسلم على نبينا محمد وعلى آله وصحبه وسلم. السلام عليكم ورحمة الله وبركاته. وعليكم السلام ورحمة الله وبركاته. يا جارة البحر ويا منارة الجنوب، إريتريا يا درة البحر ويا منارة الجنوب.